ካብ ኣገልግሎት ቴሌቪዥን ኤርትራ ዕዙ ሰላምታና ተቐበሉ ዝኸበርኩም ተኸታተልትና ከመይ ትምስዩ ብኣቆጻጽራ ኤርትራ ሰዓት 9 ምሽት ኮይኑ ሎሚ 19 ታሕሳስ ተዳለወ ዜናው መሰናዶ ሒዝናልኩም ቀሪብና ኣለና ኣቐዲመን ምክታልኩም ብኽብሪ ዝዕድም ኣርሴማ ስመሮሜ ፈለማ ቀንዲ ነጥብታቱ لعلوي لوخ إيرترا مس منستر قدرات وصال السعودية من معبال كل التوازن جدنا زتيهم هجراوي كانت كعس إبردك تبعتي إيرترا بقت ما سيكافا بر الميداليات شليمان أما حدار زباقش باركاكم زما أكل مدبات لمعت بالصفحة كده فعل تسويعهم أب صومالا وش عسان حمشان عمتات زغاف أولا رامبتات خسيتهم أب كفلها جر نيو ساوث ويلز بسنك تغسيت زول بارع مرور خصوصني حدا كأوان دنجاجة تعوجهم وطبعا زوا يوراب كده تشان عسران ملي سخن كل كم زخل تعميتو زرزر زينا بمينستر قدرات وصايات عثمان صالحن امخر بريزيدنت اتو يمان قبر ابن زومه لعلوي لوخ ايرترا مس مينستر قدرات وصا نكسن السعود عرب لو الفيصل بن فرحان السعود تراخيبهم ابتي لو 19 تحساس ابرياد زتغبر ركب كلتيان بوغنات بغسغاس نايتي امونغ ايرتران سعوديان استراتيجيكاوي شركنت نمهنا زعلمه ابز حلفه عمت ان معبل زمص زمدنها زلوم عقبت بمغلاص كلتاوي متحغغازن موهادن امدبات لمعات بحافشا صلاتات نقدن وفرن دما بفلاي نمعزاز ابزخل زعباتات زتيام بزي كازي حباراوي زوباوي حدقاتات نمقلاس زكاير صار نمحيال تسمامي عمن حباراوي اقداسنت ابزلوم زوباون اهغراون معبالتات حسابنا حساب تلواويت امن مينستر قدرات وصاي نكسن السعود عرب لو الفيصل بن فرحان موداتا اب ايرترا عدت كغبر نزقربلو عدمات تقبيلهم ابتركب بوغن ايرترا فصاميت قدرات امباس ايرترا اب سعوديا ويزرو وين غرس غير بوغن سعوديا دما زتفلالو يسمز تساتيفهم نيرام لعلوي لوخ إيرترا بتوسخن مسستيت مينستر قدرات وصاي عادل الجوبير ابز غبرو ركب ابت مساسل زعباتات زتيوم لومي اب ساعات دحر قطري ابز تخايده قطم وانچ هاغرات مبرقن ماكلاين افريقيا مالت سيكافا 2019 هاغراويت غانتا كعس اغري دق تبعتي ايرترا كاليتي بموصا تشلاميت بور ميداليا كتكون انكلا اب تماسال قطم كتساتف زغنيت هاغراويت غانتا كعس اغري دق انستي ايرترا دما صوتا ازازيما لومي اب ساعات دحر قطري اسمرات يلام غاستنيا فورتونا عندهم زدالو تصبصاب سامسونج هايلها قربيو ኣብ ግጥማት ዋንጫ ሃገራት ምብራቕን ማእከላይን ኣፍሪቃ ማለት ሴካፋ 2019 ክትሳተፍ ዝቐነየት ሃገራዊት ጋንታ ኩዕሶ እግሪ ደቂ ተባዕትዮ ኤርትራ ካልኣይ ደረጃ ብምሓዝ ተሸላሚት ብሩር መዳልያ ኮይና ሃገራዊት ጋንታ ኤርትራ ሎሚ 19 ታሕሳስ ኣብ ሰዓታት ድሕሪ ቀትሪ ኣብ ዝተኻየደ ግጥም ዋንጫ ብሃገራዊት ጋንታ ኣንጋዲት ሃገር ዩጋንዳ 3 ባዶ ተሳዒራያ ካልኣይ ደረጃ ሒዛ ሃገራዊት ጋንታ ኤርትራ ኣብ ናይ ምድብ ግጥማት ንሃገራዊት ጋንታ ቡሩንዲ 1 ባዶ ንሃገራዊት ጋንታ ጅቡቲ 3 ባዶ ብምርታዕ ምስ ሃገራዊት ጋንታ ሶማል ድማ ባዶ ማዕረ ድሕሪ ምፍልለያ ብ17 ታሕሳስ ኣብ ግጥም ፍርቂ ፍጻሜ ንተዓዋቲት ዋንጫን ወርቂ መዳልያን 2017 ዝኾነት ሃገራዊት ጋንታ ኬንያ 4-1 ድሕሪ ምስ ዓራያ ኣብ ዝሓለፈ 28 ዓመታት ንፈለመ እዋን ኣብ ግጥም ዋንጫ ዝበቕዓት زغم زيلن كله أو تمساسالك قطمات تساتف زقنيت هاجراويت غانتا كعس اغري دق انستي ايرترا صوتا ازازيما لومي اب ساعات دحر قطري اسمراتيا كوميشنر بهالون سبورتن امباسادور زمده تخلي اب اهغراو معرفه نفرت ترخيبو نفس وكف ابال نايت هاجراويت غانتا اخليل عمبابا بركيتوم هاجراويت غانتا كعس اغري دق انستي ايرترا اب زبعينتو ناي فلما قطمات سيكافا مسطافا نزمص تمساسال وددرات تمكرو زقسمايوم ناي مجمرا تمكرونا صبوتيا مهاريتيا انتحر بقبو سرحنا له مالتي مناتو زغود لنا بزح يدلو حجي زغود لنا انتايو حدا فيزيكال فيتنس ازي زغود لنا نحنا مس او زرعنا مالتي اتي تكنيك علنا صبوطوتاتين تصايتن مصين حجي بزح ነገር كنسرحالو زلنا ነገራት አሎ ክለባት كحيلالون ክለባት تحيلن ያን ሀገራት ጋንታ تحيل ኣብዚ حجي نريو زلنا ግን بزح ውድድር አይገብራኒ እንደለው አለቃ አንስና እዚ ድማኒ اندحر اواديرنا خمزي او انترناشنال صوتا خا اتندليو سرح كسرح زخلا نمصاي بزح دخمتات بزح غدلوتات كمزلنا امينا بزح صعر خمزلنا اب كل ነገር بزح صعر خمزلنا ابانا بتنتصاتو ولا بت فيدريشن بزح ككيال زلو ነገራት كمزلو
ተርኢና ኣለና ኣብ ዩጋንዳ ዝነብሩ ኤርትራውያን ኣብ ግጥማት ሃገራውያን ጋንታታቶም በአካል ኣብ ስታዲየማት ተረኺቦም ዘርአይዎ ጨዋነት ዝመልኦ ልዑል ደገፍ ኣድናቆት ኣካየድቲ ውድድራት ሴካፋን ኣብ ቀርቲ ስፖርትን ረኺቦም ባህሊ ወገን ሴካፋ ብ18 ታሕሳስ ኣብ ካምፓላ ኣብ ዘቃንዖ ጉባኤ ንዝመጽእ 4 ዓመታት ንጥፈታቱ እትመርሕ ሓዳስ ፈጻሚት ኣካል ከምኡውን ሓድሽ ፕሬዚደንትን ክልተ ምክትላት ፕሬዚደንትን መሪጾም በዚ መሰረት ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ አቶ ኢሳያስ አብርሃም አባል ፈጻሚት ኮሚቴ ኮይኑ ክምረጽ እንከሎ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ታንዛኒያ ሚስተር ካሪያ ዋላስ ፕሬዚደንት ሴካፋ ከምኡውን ቀዳማይ ምክትል ፕሬዚደንት ካብ ሪፓብሊክ ደቡብ ሱዳን ካልኣይ ምክትል ፕሬዚደንት ድማ ካብ ኢትዮጵያ ኮይኖም ተመሪጾም ኣማሕዳር ዞባ ጋሽ ባርካቶ አብርሃ ጋርዛብ ንዞባ ለጓዓን ሰባብ ብኮምን መንግስትን ዝሰላሰል ዘሎ መደባት ልምዓት ኣብ ዝተዓዘበሉ ህዝቢ ገንዘቡን ጉልበቱን ኣወሃሂዱን ዝወስዶ ዘሎ ተበግሶታት ብምምጓስ ብዝሰፍሐ መልክዑ ክድፍኣሉ ፀዊዖም እቲ ዝተገብረ ዑደት ኣብ ደቂ ሸሓይ ብኣበርክቶ ህዝብን ምትሕብባር ሚኒስትሪ ሕርሻን ዝተሃንፀትን ኣብ ምለዘናይ ትስራሕ ዘላ ንኣሹ ዲጋታት ኣብ ዓዲ ሓንስ ኣብ ደረጃ ምፅፋፍ ዝበፅሐ ዲጋ ፕሮጀክት ቀረብ ማይ ሊባን ከምኡውን ኣብ ቀረና ክዶ ዝተሰርሐት ዒላ ንምህብታ ምስተኻይደ ስራሓት ዘጠቃለለ ነይሮም ብዘይካዚ አቶ አብርሃ አካል ናይቲ ብደረጃ መንግስቲ ተታሒዙ ብቻይናዊ ኩባንያ ስፌኮ ዝትግበር ዘሎ ጽርግያ ዓዲ ጓላ ዳቆርደት ዝኾነ ካብ ሓበላ ናብ ጭዕታት ዝወስድ መስመርን ገስጋሱን ድሕሪ ምዕዛብ ጸገማት ናይቲ ኣብ ምምሕዳር ከባቢ ዴዳ ዝተሃንጸ ዲጋ ንምፍዋስ ክግበር ብዛዕባ ዘለዎ ምዝምልከቶም አካላት ዘትዮም ብዛዕባ እቲ ብህዝቢ ዝሰላሰል ዘሎ ልምዓታዊ ስራሓት ንኤሪና ሓበሬታ ዝሃበ ኣማሕዳር ንዞባ ለጓዓን ሰባ አቶ አብርሃም ሓጎስ ኣብዛ ዓመት እዚ ኣብ ከባቢታት ደቂ ሸሓይ ምለዛናይ ዓዲ ሓንስ ቀረና ኸዶን ሊባንን ኣብ معقام ماين حمدن موحس من جتاز ستماين زتكورة حيال المدبات عمام كم زلو أبزغط العمد دما أما غاركا عدنا أمن تصلالة عدور حساب دكداش من درسنين تماثل تصرحات نمسلسال مصنعات تتصافي فخم زلو أبريهم أبزوبا ماكل أبز غرب أوان أقرب بزيف أدنى مغرات سريوتات يكالغال سلازلو نزيب بمقتاء هاب تقرب نمسان بوهدة السرعة أوعيد قريب اللام وكل إيرينا دانيال ولدو توسخت أبسابالو فرتنا عندهم وانا دايركتور كفل حرشان مريتن أتو هايلي ميكايل يوب نزد أوعيد الزغربة بعصر شوعتن عصر شمونتن تحساس أب اسمارا أب استخايدة عمتها وقمقام نتفتات حرشان لمعات أقرابن انسازة قدامنا أبزهابوك اليوم لو ما عمت زحش كرامات كم زنبر ازدغسها أتو هايلي ميكايل كاب نايزة حلف عمت بميتن عصر تخلتن نتبع 4 ملم زايد مت انزناب كم التبزقبة قليتهم بجنافر هابت انسسا لمعات بقولي معك أمين حمدن لمعات مسنون زباو أقول قلوت قططر كمون بعد سلطان هابت قربن انسسا زقدامن بأهزات تسنية أبطابات زغربو الأخيبا أبز عمد كاب ستحرسة 25,313 هكتار اتي 24,830 هكتار كم التزر أبريهم بزي كازي أسمرا دونجي أول حمياز يكو أن تجمرة دحيروغن بمأكلاي قمقام أب 33 معلتات 540 ملم زناب كم زوغاء بوفر تمهارون لمعدما 86 هكتار كم التفوسة عبتت أبتابات تتغيسوم منستر حرشة أتو عرفاي نبرها أبزو سمعو قال بدرجة منسترن زوبان زوط مدبات ناب تحت بموراد تكباراونتهم عتب مكتتالن مكوتسارن كقبرولو تلابيوم أما حدار زوبا مأكل ميجر جنرال رمضان عثمان أولي دما معك أمين حمدن مسرت حرشة ولمعات سلازخنة بزوبا درجة بعتو بيسرحلو كم زلو حبيروم إيرترا أما بالعصر 4 أخيبات تكال تمرتز نفلتة بهلن ودب حبرات هاجرات مالت يونسكو كتساتفن كلا إيرتراوين نبرت فرانكفورت جرمن ميلانو إيطاليان ستوكهولم شورن ندما زفلا لي دبلوماسيا ونتفتات السلاسيلام ككابوتو زبز حنا تابتابالو ميكيل حدقو خوربوي ኤርትራ ኣብ ቦጎታ ኮሎምቢያ ኣብ ዝተኻየደ መበል 14 ኣኼባ በይነ መንግስታዊ ኮሚቴ ምክልኻል ዘይድህሰስ ባህላዊ ውርሻ ትካል ትምህርቲ ስነ ፍልጠትን ባህልን ሕብራት ሃገራት ዩኔስኮ ተሳቲፎም ንኤርትራ ወኪሉ ዝተሳተፈ ልኡኽ ኮሚሽን ባህልን ስፖርትን ብዛዕባ ኤርትራ እትውንኖ ጸጋታት ዘይድህሰስ ባህላዊ ውርሻ መግለጺ ኣቕሪቡ ባህል ወገን ኣብ መላእ ኢጣልያ ካብ ዝርከባ ጨናፍር ዝተዋጽኡ ኣስታት ሱሳ ኣባላት መንስያ ትግደፍ ብ15 ታሕሳስ 4 ጉባኤ ውዳቤኦም ኣካይዶም
ኣብቲ ጉባኤ ኣብ ዝሓለፈ 2 ዓመታት ናይ ዝተኻየደ ንጥፈታት ጸብጻብ ክቕርብ እንከሎ ንዝመጽእ 2 ዓመት ተገልግል 5 ዝኣባላታ ሓዳስ ኣካይዲት ኣካል ተመሪጾም እዚ ከምዚ ኢሉ እንከሎ ካብ ዝተፈላለያ ከተማታት ኢጣልያ ዝመጹ ኤርትራውያን ኣብ መበል 12 ዓመት ጽምብል ዑደት ብድሆ ኤውሮጳ ብ15 ታሕሳስ ኣብ ከተማ ሚላኖ ከም ዝጸንበሉ ካብቲ ቦታ ዝበጽሐና ጸብጻብ ሓቢሮም ብተመሳሳሊ መንእስያት ህዝባዊ ግንባር ንዲሞክራሲን ፍትሕን ኣብ ጀርመን ብ7 ታሕሳስ ኣብ ከተማ ፍራንክፈርት መበል 12 ዓመት ዑደት ብድሆ ጸንቢሎም ኣብቲ መደብ ኣቦ ወንበር መንእስያት ህግደፍ ኣብ ጀርመን ኣቶ ሃብቶም ኣርኣያ ኣብ ዘስምዑ ቃል ባህልናን ክብርታትናን ሃገራዊ ናጽነት ኣብ ምርጋጽ ልኡላውነት ኣብ ምውሓስ ኩሉ ዓይነት ብድሆታት ኣብ ምምካትን ምስዓርን ዓቢ ተራ ከም ተጻውቱ ጠቒሱ ኣብዛ ሓድሽ መዋዕል ነፍሲ ወከፍ ኤርትራዊ መንእሰይ ሃገራዊ መንነቱ ክብርታቱ ታሪኹን ባህሉን ዓቂቡ ክቕጽልን ንቕሓቱ ከበርኽን ከም ዝግባእ ገሊጹ ክልቲኡ ጽምብላት ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ትሕዝቶ ደሚቑ ነይሩ ብዘይካዚ ኤርትራውያን ነበርቲ ሽወደን ብምኽንያት ሃገራዊ መዓልቲ ስንኩላን ኣብ ከተማ ስቶክሆልም ኣብ ዝተወደበ መደብ ስንኩላን ወገናቶም ምሕጋዝ መብጽዖም መሐዲሶም ኣቦ ወንበር ማሕበር ስንኩላን ጨንፈር ሽወደን ኣቶ ተኸስተ ፍሳይ ኣብ ዘስምዑ ቃል 3 ታሕሳስ መብጽዓና እንሕድሰላን ዓብዪ ሓላፍነት ናብዮት ስንኩላን እንስከመላን ምዃና ብምዝኻር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ናጽነት ብርሃን ስንክልና ኸ ባናዩ ብዝብል ቴማ ብ25-26 ጥቅምቲ ኣብ ኣስመራ ዘቃንዖ ራብዓይ ጉባኤ ዘሕለፎም ውሳነታትን ለዋታትን ኣቕሪቦም ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ብግዲኡ መግለጺ ሃገራዊ መዓልቲ ስንኩላን ድሕሪ ምቕራብ ንስንኩላን ምንባይ ይጽናሐለይ ዘይባህሉ ዕማም ስለ ዝኾነ ኣብ ወጻኢ ዝርከባ ጨናፍር ማሕበር ኣባላትን ብምስሳን ኣበርክቶን ከሒላ ኣዘኻኺሩ ኣብታ ኣጋጣሚ እፎይታና እፎይታ ስንኩላንና እዩ ብዝብል ቴማ ብደቂ ኣንስትዮ ዝተበገሰን ንስንኩላን ደቂ ኣንስትዮ ንምሕጋዝ ዝውዕልን ጻውዒት ቀሪቦም ኣብ መወዳእታ ድማ ኣታዊኡ ንመማዕበሊ ፕሮጀክታት ስንኩላን ዝውዕል ብተቐማጢት ኖርዌይ ወይዘሮ ሄለን የሽዋ ዝተዳለወ ኢደ ስራሓት ብመልክዕ ጨረታ ተሸይጡ ኣብ እዋን ክራማት ብዝወረዶ ጉድኣት ንኣገልግሎት መጓዓዝያ ኣሸጋሪ ኮይኑ ዝጸንሐ መስመር ኬሩ ኢጋይብ ፎርቶሳዋ ብምውሃድ ኩባንያ ህንጻ ሰገን ነበርትን ማእከል ስልጠና ሃገራዊ ኣገልግሎትን መሰረታዊ ጽገና ይግበረሉሎም እቲ ካልኣይ ወርሑ ሒዙን ብማሽነሪ ዝተደገፈን ዕማም ምፍዋስ ማይ ኮዕታት ምጽራግ ብውሕድ ዝተበላሸወ ከባቢታትን ምምድማድን ከም ዘጠቓልል ወኪል ኤሪና ሓቢሮም እቲ ከባቢ ሰፋሕቲ ሮባታትን ስንጭሮታትን ብብዝሒ ስለ ዘለዎ ኣብ ወቕቲ ክረምቲ መካይን ብውሕድ ተዓጊተን ንሓደጋ ይቃልዓ ከም ዝነበራ ዝተቐሳ ማሕዳር ንዞባ ፎርቶሳዋ ኣቶ አቡበከር ማሕሙድ እቲ ስራሕ ብዕቱብ ተታሒዙ ይስራሓሉ ስለ ዘሎ ከጋጥም ዝጸንሐ ጸገማት ፍታሕ ከም ዝረክብ ጽኑዕ እምነቱ ገሊጾም ኣብ መወዳእታ ድማ ማእከል ስልጠና ሃገራዊ ኣገልግሎት ነቲ ዕማም ንምዕዋት ንዝገብርዎ ዘለዎ ኣበርክቶ መጊሶም ኣብ ንዞባ ፎርቶሳዋ ልዕሊ 40 ንኣሽቱን ዓበይትን ናይ ልምዓት ቦታታት ተጸኒዖም ናብ ትግባረ ይሰጋገሩ ከም ዘለው እቲ ዝረኸብናዮ ሓበሬታ የርድእ ኣብ ዞባ ጊንዳዕ ዝነጥፉ ሰራሕተኛታት ትካላት መንግስቲ ስድራ ሰዋዕት ንምንባይ ብዝወሰድዎ ተበግሶ ኣብ ደገፍ 17 ጽጉማት ስድራ ሰዋዕት ዝውዕል 102,000 ናቕፋ ኣበርኪቶም እቲ ዝተበርከተ ገንዘብ ወርሓዊ ብሕሳብ 500 ናቕፋ ንነፍሲ ወከፍ ስድራ ናይ ዓመት 6,000 ናቕፋ ተዋሂቦም ኣማሓዳሪን ዞባ ጊንዳዕ ኣቶ ዑመር የሕያ ኣብ ዘስምዖ ቃል ነስተማቕሮ ዘለና ሰላምን ቅሳነትን ህያብ ሰዋዕትና ከም ዝኾነ ሕጅሮም ምፍጻም ድማ ዜግነታዊ ግዴታ ምዃኑ ብምጥቃስ እቶም ሰራሕተኛታት ንዝወሰድዎ ተበግሶ መጊሶም ደገፍ ዝተገብረሎም ስድራ ሰዋዕት ብወገኖም ብመንግስትን ህዝብን ዝግበረሎም ዘሎ ቀጻሊ ናብየት ምስጋና ኣቕሪቦም زخبركم تعزبتنا هجراو زينات حجاد حرزة حتصار مسجاجريت كمل لسكمي مكتالكم كتقصلوا دقيمة بخبر عدم ኣብ ሶማል ኣብ ውሽጢ 25 ዓመታት ካብ ዝተኸሰተ ርእዮታት ባልዕ ዝኸብ ምዃኑ ዝተገልጸ ወራር አንበጣ ኣጋጢሙ ከም ዘሎ ንሰምዚ ኣብታ ሃገር ዝነጥፋ ትካላት ሕቡራት ሃገራት ብምጥቃስ ማዕከናት ዜና ኣቃሊሐን ውድብ መግብን ሕርሻን ሕቡራት ሃገራት ማለት ፋኦ ኣብ ዘውፅኦ መግለጺ እቲ ዕስለ አንበጣ 10 ኣሽሓት ሄክታር ሕርሻታትን መጋሃጫታትን ኣባዲሙ ከም ዘሎ ኣፍሊጦም በዚ ድማ ቀረብ መግብን ዕለታዊ መነባብሮ ናይቲ ኣብ ሕርሻን መጓሰን ዝምርኮስ ሰፊሕ ክፋል ህዝቢ ሃገር ኣብ ሓደጋ ወዲቑ ከም ዘሎ እቲ ውድብ ኣብ መግለጺኡ ኣነጺሩሎም
ኣብ ዝተፈላለዩ ከባቢታት ሶማል ዘሎ ግጭትን ምንቅስቃስ ሽበራውያንን ነቲ ዕስለ ኣንበጣን ምቁፅጻርን ንምጥፋን ክካየድ ንዝግብኦ ስራሕታት ተዓናቂፍዎ ከም ዘሎ ዝሓበረት ውድብ በዚ ድማ ተሃስያ ክዛይድ ከም ዝኽእል ኣሚቶም ኣብ ሰፊሕ ክፋል ምብራቕ ኣፍሪካን ዞባ ቀርኒ ኣፍሪካን ካብ ዝሓለፈ ወርሒ ጥቅምቲ ኣትሒዙ ብዝተኸሰተ ርዮ ዕስለ ኣንበጣ ኣብ ልዕሊ እትዋት ሕርሻ ኣሉታዊ ጽልዋ ከም ዝገበረ ጸብጻባት ሕቡራት ሃገራት ይጠቕሱም ኣብ ዝሓለፈ ወርሒ ሕዳር ካብ ኢትዮጵያ ሰጊሩ ኣብ ገለ ከባቢታት ኤርትራ ዝተረኣየ ዕስለታት ኣንበጣ ብዝተኻየደ ውህድን ዕቱብን ጻዕሪ ኣብ ውሽጢ ሒደት መዓልታት ከም ዝጠፍአ ኣይርስዕን ሓደ ዕስለ ኣንበጣ ን2500 ሰባት ንዓመት ከብልዕ ዝኽእል ሕርሻዊ እቶት ናይ ምዕናው ዓቕሚ ከም ዘለዎ ይግለጽ መንግስቲ ኣውስትራልያ ብሰንኪ ተኸሲቱ ዘሎን ናብ ከተማ ሲድኒ ገጹ ዘስፋሕፍሕ ዘሎን ባርዕ መሮር ኣብ ክፍለ ሃገር ኒው ሳውዝ ዌልስ ሁፅኒ ሓደጋ እዋን ድንጋገ ኣውጆም እዚ ንሓደ ሰሙን ዝቕጽል ኣዋጅ መጠን ዋዒ ኣብ ኣውስትራልያ ውሽጢ 6 ዓመታት ክብረ ወሰን ከም ዝሓዘ ኣብ ዝግለጸሉ ዘሎ እዋን እዩ በዚ ድማ እቲ ስጉምቲ ብሓደጋ ባርዕ ጥራይ ዘይኮነ ብሰንኪ ሕማቅ ኩነታት ኣየር ክስዕብ ንዝኽእል ሰብኣውን ንዋታውን ክሳራታት ንምግታእውን እወታዊ ተራ ከም ዝህልዎ ተገሊጹላ ኣብ ክፍለ ሃገር ኒው ሳውዝ ዌልስ ብሰንኪ ባርዕ መሮር ሁፅኒ ሓደጋ እዋን ድንጋገ ክእወጅ ኣብ ውሽጢ ሓደ ወርሒ እዝን ካልኣይ ግዜ እዩ በትን ሓያሎ ሳምንታት ዝቐጸለ ሓደጋ ባርዕ ብውሕዱ 6 ሰባት ክሞቱ ከለዉ ኣማይት ኣባይቲ ከም እተቃጸለ እዩ ዝግለጽ ብዘይካዚ በቲ ገና ኣብ ትሕቲ ቁፅፅር ዘይኣተወ ሓደጋ ልዕሊ 1 ሚልዮን ሄክታር ጫካ ከም እተሃመኸ ሰመዚ ኣውስትራልያ ሓቢሮም እናወሰኸ ዝኸይድ ዘሎ መጠን ዋዒ ነቲ ባርዕ ንምቁፅጻር ንዝካየድ ዘሎ ስርሒታት በኣሉታ ክጸልዎ ከም ዝኽእል ይጥቀስ ኣብ ዘዋን እዚ ኣብ ኣውስትራልያ መጠን ዋዒ ልዕሊ 41 ዲግሪ ሰንቲግሬድ በፂሑ ከም ዘሎ ዝሕብሩ ክኢላታት ሜትሮሎጂ ኣብ ገለ ከባቢታት ተሃገር ክሳብ 45 ዲግሪ ሰንቲግሬድ ክድይብ ከም ዝኽእል ይእምቱ ሽበራዊ ጉጅለ ቦኮ ሓራም ትማል 18 ተሓሳስ ኣብ ምዕራባዊ ሸነኽ ጫዳ ብትርከብ ዓዲ ብዘካይዶም መጥቃዕቲ ብውሕዱ 14 ሰባት ተቐቲሎም በቲ መጥቃዕቲ 13 ደሃዮም ጠፊኡ ከም ዘሎ ዝሓበሩ ሰመዝ ጫድ በቶም ዕጡቃት ተጨውዮም ክኾኑ ከም ዝኽእሉ ኣሚቶም ኣለዉ እቲ መጥቃዕቲ ኣብ ምዕራባዊ ሸነኽ ጫድ ንዝጸንሐ ጸጥታዊ ወጥሪ መሊሱ ከም ዘጋደዶ ናይ ቀረባ ተዓዘብቲ ሓቢሮም ኣብ ምዕራብ ኣፍሪካ ብሓፈሻ ናይጀርያ ድማ ብፍላይ ንዝንቀሳቐስ ቦኮ ሓራም ንምድምሳስ ዞባውን ኣህጉራውን ጻዕርታት ይካየድ እኳ እንተሎ ዛጊት ዝጥቀስ ውፅኢት ከም ዘይተረኽቦ ጸብጻባት ይገልጹም ነቲ ሽበራዊ ተርእዮ ንምምካት ማሊ ጫድ ኒጀር ቡርኪና ፋሶን ማውሪታንያን ዞባዊ ወተሃደራዊ ሓይሊ ኣቑመን ምህላውን ይፍለጥ ዓርሞሽሽ ኩባንያታት ቴክኖሎጂ መራኸቢታትን መርበባት ሓበሬታን ሃገራት ምዕራብ ብተፈጥሮኣዊ ጸጋታት ሃብታም ዝኾነ ከባቢታት ዲሞክራሲያዊት ሪፓብሊክ ኮንጎ ግጭትን ግህሰት መሰላት ወዲሰብን ብምትብባዕ ተኸሲተን እቲ ብተጣበቕቲ መሰል ደቂ ሰብ ቀሪቡ ዘሎ ክሲ ኣብ ልዕሊ ከም ኣፕል ጉግል ቴስላ ማይክሮሶፍትን ዴልን ዝርከበን ኣሜሪካውያን ትካላት ከምኡውን ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዕደና ኮበልት ዝነጥፍ ብሪጣንያዊ ኩባንያ ግሌንኮርን ካልኦትን እዮም ኣብ ዘፍሪኦ ንብረት ማዕድን ኮባልት ዝጥቀማን ኣብ ምዕዳኑ ዝነጥፋን ትካላት ኣብቲ ሃገር ምዝካየድ ግህሰት መሰል ደቂ ሰብ ብልሽውና ግጭትን ካልእ ገበናትን እናፈለጣ ከም ዘይፈለጣ ክጓዓዛ ምጽንሐን ዝኸሰስቶም ተጣበቕቲ ንጥፈታተን ከቋርጻን ህዝቢ ናይቲ ዕደና ዝካየደሉ ከባቢታት ካሕሳ ክኸፍላን እዮም ሓቲቶም ዘለዎም ልዕሊ 60 ሚእታዊት ናይቲ ኣብ ዘመናውያን ተንቀሳቐስቲ ቴሌፎናት ናይ ኤሌክትሪክ መካይን ላፕቶፕ ኮምፒውተራትን ካልእ ዘመናዊ ቴክኖሎጂ እንግልገለሎም ባትሪታትን ዝውዕል ኮባልት ዝተባህለ ማዕድን ኣብ ዲሞክራሲያዊት ሪፓብሊክ ኮንጎ ዝዕደን ኣብ ትዕደና ዝካየደሉ ከባቢታት ዝካየድ ግጭት ግህሰት መሰል ደቂ ሰብ ጉዱድ ስራሕን ካልእን ወሲኹ ከም ዘሎ ዝጠቕሱቶም ጸብጻባት ብሰንኪ ዘይውሕስ ንጥፈታት ዕደና ሓያሎ ሰባት ህይወቶም ክስእኑ ምጽንሖም የነጽሮም ብመሰረተ ተቐሪቡ ዘሎ ክሲ ተንትካላት ረብሓታተን ብምቕዳም ነቲ ኢሰብኣዊ ተግባራትን ገበናትን እናረኣያ ከም ዘይረኣያ ክሓልፎ ብምጽንሐን ቀንዲ ጠንቂ ሕሰም ህዝቢ ኮይነን ኣለዋ ቁጠባ ዞባ ዩሮ ኣብ 2020 መሊሱ ኸንቆልቁል ከም ዝኽእል ክኢላታት ተዓውዲ ኣሚቶም ኣብ ዝቕንያት እዚ በዓል ልደትን ሓድሽ ዓመትን ብዓማዊል ዘዕለቕለቓ ዝነበራ ብሚልዮናት ዝቑፀራ ቁጠባዊ ትካላት ዞባ ዩሮ ብኣግኡ ሕልምልም ክብላ ይረኣያ ምህላው ዝጠቕሱቶም ክኢላታት ዓመተ 2020 ዞባ ዩሮ ብዝኸፍአ ቁጠባዊ ቅልውላው ከም ዝጥቃዕ ዝእንፍት ምዃኑ ኣሚቶም ማእከላይ ባንክ ኤውሮጳ ቁጠባ ዞባ ዩሮ ኣብ ዝመጽእ ዓመት ናይ 1.1 ሚእታዊት ዕብየት ጥራይ ከም ዘርኢ በዚ ድማ መጠን ወለድ ባንክታት ናይቲ ዞባ ኣብ
استحت درجة كورد كم زخيل يحبر أب أوروبا حبرت بحفشة أب غريخ إسبانيا إيطاليا فرنسا بورتغال كرواتيا شويدن فنلندا دما بفلاي متن شغلة ألبونة منسيات أزيلو علكم زلو زتفلالي من جسات يردوم قطبا نايتا أب أهجر أوروبا بقدامي درجات سرع جرمنون تلم مشت أمكاين بمقدالون رابع تخاتا لورحي كم زنقل قولي يقلت علوم من كل قال قطبا وكنتا زوبا يورو نوتو من هلا وزوبا يورو زيد كفو سلفتات أبال هاجرات أمر رجع كعواتو عدل زخافت بمخانو زوبا يورو نابزبا أسكلو لاو كشمم كم زخل يمت أبعدك عالم وقتات مجبي كم زوسخة على ما ود مجبن حرشان مالت فاو قليتهم بمسرة إصابات تودب وقتات مجبي بدرجة عالم بالعلى كل التميتاويت كم زوسخة بسون كدما مليونات سبات بالوتا كتصلوا جميرهم مهلهم تفليتهم كيلاتات على ما ود مجبن حرشان أبز حلفة ورحدار نستخايد مزنعة بمتكاس أبزها بوحبريتا كانت أنك نايزي أبعدك عالم تخصيص زلوا نهار وقتات كلماهم من مزبال مخانو حبيرام كلماو لوتي أب حياة لكبابيتات عالم سنك زخت له زلوا دركن على غلغن متن حرشاو وتوت كم زنقل قولي زقلت نايمو داتا زينا كاب أوروبا حبرت موت أدارجا برجوز كون زل بريطانيا دحريون زهلو نقداو شركة زملكة سممع كسابور حتى حساس كل تشحن عسران كختم من قصتك قدام مينيستر بوريس جونسون بعصر شو تحساس إما من بايتو هاجرو أغربهم بقدام مينيستر بوريس جونسون زمرة حكى سلفي بعصر تغلط تحساس أبستخايد من رجع بعبلاد تمسي دحر معواتو بريطانيا زمت سلسان حد انتري كاب حبرت أوروبا تقليلا كسح مخانا من تصاري فلات مدام موت بريطانيا كاب أوروبا حبرت نخيل تكبر بتقاوم سلفتات أبايتو تعاقيتو زنبرك قدام مينيستر جونسون أبزوان اتنسو زموح سلفة عبلا لمنابر بايتو حيزو بمهلاو التقريب وزل امامك تصدق زعاكتو كم زي اللي يحبر زلم قدام مينيستر جونسون هاجرو كاب تحبر الدحر مسحابا زهلو ناي مسغاغر اول كاب كل تشحن عسران ندحر كقصل كم زي دلي زنصر انتخنا جن اوروبا وحبرت اسني حد عمت مسغاغر اول حاصير بمقانو اب نقداوي سممع المبصح اخل كم زي كونه بمحبارو بريطانيا بزي زخونه سممع كتوص زلو تخلو لعل غير والله نلوم شستلالو زينا مسنادو أبستزازي ملوز خبركم تعزبتنا نسلم كتالكم إننا مسجنكم زتروف مدبات إيرتي في اختكاتو لحدكم بوغاني بروخ مشات سلام كم يتسنعكم كبرات عزب تعرتاو زينا سبورت انو زينا زغرب لكم ميكا على حدكم ابي وددرات كعسو غري ماكلاين مبرقن افريقيا مال سيكافات ساتف زلا غريت غانتا ايرترا لومي انصار اوغندا ناي فصام صوتا كتكايديا ايرترا بزناي لوم عامت وددر ابي فصام نختبصح بقدمت مال سولس اب ناي فرق فصام صوتا ني كينيا بغفي 4 بحد بمسعرايو إرتاب زوجتا بتنصوار غزلا بقعات أغلبو حيالو مع كنا زينا أوغندا وطعن كتركب كيل اللام تتصاو تريش كامل ساب تاريخهم أبني عبيت ودراسة كافة نفلما وان أبني فتصامت صوتا بتسيحهم اللوم إرترا لوميان تار أوغندا زهلوا قدم ساعة 4 دحر غطريو كيكاد كوميشن سبورت زوبا دوبا وكحي بحري قام نتفتا صلحو بعصوت شوعة تحساس أب كتما عصبا كانيعون أبتا محدار زوبا دوبا وكيحي بحر أمباسادر محمد سعيد مانتاين حلفت أكالات منقسن جنبارن حلفتي فدرشناتن سترخبلو قام قطامي أبتا محدار زوبا دوبا وكيحي بحر أمباسادر محمد سعيد مانتاين حلفت أكالات منقسن جنبارن حلفتي فدرشناتن سترخبلو ناي قام قطامي كوميشنر سبورت زوبا دوبا وكيحي بحر أتو إبراهيم صالح أبزا غروبو تصبصب أبزا عمت أب استفلالو كل عدمة سبورتاو نتفتات وددات بسرع بمكياد تعتقد سبورت متعراي مسفحن محدراوي تكنيكاون سلطناتات مهاب قباي فدرشنات مكيار وعلى سبورتن كنا سبورتن ميديسن سبورتن مكيار زامسولو نتفتات كمز التسلسل أبريهم أتو إبراهيم أصعيبو غراسروت هتصانات ببعودو كمز حيلن زسفعن كمز تقبره تستاتفو دكان شاو سبورتاو نتفتات نمحيال سقبره تعردما أتو بابعي كمز غنو بمبراه
بمغنيات هاجراو بعلات ستودوبو سبورتا ودرجات ኣብ ድምቀቶም بعلات ልዑል አበርክቶ ከም ዝገበሩ ብምዝርዛር መንፈስ ተወዳዳሪነት ስፖርታውያን ብልዑል ዝተንጸባረቐሎም አጋጣሚታት ከም ዝኾኑን አገራዊ መዓልቲ ኦሎምፒክ ብድምቀት ክጽንበል ከም ዝተኻለን ተራ መሻርክቲ ድማ ዕዙዝ ከም ዝነበረን አፍሊጡም ሕጽረት ባጀት ትሕተ ቅርጽን ካብ ዓበይቲ ማሕነቆታት ኣብ ምዕባለ ስፖርት ዞባ ከም ዝኾኑ ብምጥቃስ ዘሎ ጸገማት ንምቅላል ብኮሚሽን ባህልን ስፖርትን ሃገራውን ፌደሬሽናትን ዝገብርዎ ናይ ገንዘብን ዋትን ደገፍ አበርክቱ ቀሊል እኳ እንተዘይኮነ ዘላቂ ፍታሕ ንምምጻእ ምስ ኩሎም መሻርክቲ ብምውሃድ ይስራሓሉ ከም ዘሎ አረጋጊጹም ኣብ ማዕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታያ መዛዘሚ ናይቲ ኣጋጣሚ ኣብ ዘስምዑ ቃል እቲ ዞባ ምስ ዘለዎ ኩሉ ጸገማት ኣብ ግምት ብምእታው ተወዳደርቲ ስፖርታውያን ጋንታታትን ምፍጣር ዝካየድ ዘሎ ስራሕ ዝምጎስ ከም ዝኾነ ብምብራህ ምዕያል ስፖርት ኣካል ምህናፅ ዘተኣማምን ተካይ ወለዶ ከም ምዃኑ መጠን ንሓደ ኣካል ከይተገድፈ ኩሎም ኣካላት መንግስቲ ንምዕባለ ስፖርት ክሰርሑ ከም ዝግባእ ብምዝኻር ምምሕዳር ዞባ ንምዕዋት መርባት ስፖርት ከም ዝሰርሕ አረጋጊጹ ፌደሬሽን ኩዕሶ ሰኪዔት ዞባ ጋሽ ባርካ ናይ መባእታ ስልጣንነት ስልጠና ሂቡ ፌደሬሽን ኩዕሶ ሰኪዔት ዞባ ጋሽ ባርካ መባእታ ስልጠና ዳንነት ሂቡ ከም መቕጸልታ ናይቲ ጨንፈር ስፖርት ዞባ ጋሽ ባርካ ንትፈታ ስፖርት ንምሕያል ምሕደሩ ንምምሕያሽን በብእዋኑ ዘካየዶ ዘሎ ጻዕሪ ኣብቲ ዞባ ንዝርከቡ ሓደስቲ ድያኑ መባእታ ስልጠና ዳንነት ኩዕሶ ሰኪዔት ንሓሙሽተ መዓልታት ዝቐጸለ ኣብ ከተማ ባሮንቱ ሂቡ ዕላማ ናይቲ ኣብ ንኡሳን ዞባታት ጎልጅ ተሰነይ ሃይኮታ ጎኘ ባሮንቱ ሻምቡቆና ቁርደትን ዝተሳትፉ መባእታ ስልጠና ዳነት ኩዕሶ ሰኪዔት ዓቕሚ ዳነት ኩዕሶ ሰኪዔት ኣብቲ ዞባ ክብ ብምባል ኣብ ግዜ ውድድራት ዝረኣዩ ጉድለታት ንምምሕያሽን ድሩት ኣፍልጦን ዘለዎም ጋንታታት ፍልጠቶም በሪኹ ብዓለማዊ ሕጊ ዝተቐየደ ንጥፈታት ንምክያድን ከም ዝኾነ ፕሬዚደንት ፌደሬሽን ኩዕሶ ሰኪዔት ዞባ ጋሽ ባርካ መምህር ዩሱፍ ዳኒክ ገሊጹ መምህር ዩሱፍ ኣስዒቡ እቲ ክልተ ደቂ ኣንስትዮ ዝርከቦም 22 ኣሰልጠንቲ ዝተዋፅኡ መንስያት ግብራውን ክልተ ሓሳውን ኣገባባት ዘካተተ ኮይኑ ስልጠና ብክልተ ምኩራት ኢንስትራክተራት ዝተዋህበ ምዃኑ ኣብ ዓውዲ ዳነት ኩዕሶ ሰኪዔት ዝጽንሑ ድኽመታት ኣብ ምቅላል ልዑል ኣስተዋፅኦ ከም ዝህልዋ ረድዩ ኣብ መወዳእታን ሰልጠንቲ ዝተዳለወ ምስክር ወረቐት ካብ ኢድ ሓላፊ ኮሚሽን ስፖርት ዞባ ጋሽ ባርካ መምህር ተስፋይ ተኪየ ተቐቢሎም ግጥማት ኤል ክላሲኮ ስጳኛ ትማሊ ረቡዕ ተኻይዱ ነይሩ ዝተረኽበ ውፅኢቱ ይስዕብ እዚ ግጥም ኣቐዲሙ እኳ ክካየድ ተነብሩ ኣብ ስጳኛ ብዝተቐስተ ፖለቲካዊ ዝጠንቁ ምልዓል ክልቲአን ክለባት ነቲ ፀወታ ንዝተወሰነ እዋናት ክናዋሕ ተረዳድየን ነይረን ትማል ኣብ ዘካየዱ ፀወታ ኻ እዘን ክለባት ሪያል ማድሪድ ላዕለዋይ ኢድ ሒዛ ምስያም ማድሪድ ሓያል ዕድላት እኳ ረኺባ ተነብረት ክትጥቀመለን ብዘይምኻላ ኣብ ውፅኢት ዝተረኸበ ነገር ኣይነበረን ባርሴሎና ከም ማድሪድ ኣይትኾን እምበር ብሓደገኛታት ፈተነታት ናብ ልዳት መጋጥምታት ዘፀጊዓ እቲ ግጥም ካብ ብናይ ሓባር ዓወት ባዶ ባዶ ተዛዚሙ ኣብዛ ፀወታ ናይ ሪያል ማድሪድ ካሲሜሮ ብልሰ ጸወታይ ተባሂሉ ተሰይሙ ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም